ዕላል ምስ ንጉስ ዓርከይ ትውጥታ ጫው ተማ ቆሪጥም ዶ ንጉሰ ደሃይ ክገብር መረጸ ጫውታ ደኻይልካዮ እንታይ ዳኽብሎ ደሊኸኒ ጫው ኢሎ ምስከ ኣበይ በፂሖም ዘፍትሕዎ እስር ኣሎ ኣዒንቱ ኣብ ጥጥ ኣቢሉ ጠመተኒ ካብ ዝናትካ ዓይነት ዋጭዋጭታ ንላዕሊ ግና መንግስትኻ ነቲ ናቶም ዝያዳ ይድህበሉ እንታይ ማለት ሕጂ መንግስቲ ናይቲ ካብ ንዝድግፍዎስ ንዝቃወሞ ይሰምዕ እዞም ደገፍቲ ደኣ ወላ ሓንቲ ሓድሽ ነገር ኣይተቕርብሉን ኢኹም ዘለኹም ነቲ ዝበለኩምን ክትብልዎ ዝደለየኩምን ጥራይኹም ተስምዕዎ ወላ ትገላጸኹም እኳ እዩ ፈጠራ ዘይብሉ እንታ መኒና ክንብለካ ፈጠራ ዶ ክንብለካ እንታይ ናይ ፈጠራ ክእለት ኣለዎም ዳዮም ዞም ተቃወምቲ ነቲ ምፅራፍ ዲኻ ፈጠራ ትብሎ ዘለኻ ደሓን ዝጥረአየካ ነገር ተዘየሎ ካብቲ ንስኻን መሰልትኻን መንግስቲ ክትሕጉስ ኢልኩም ትዛረብዎ ንላዕሊ ኣዛን መንግስቲ ንተቃወምቲ ዘድህባ ነዚ ጫውታ ትብሎ ዘለኻ ተቃውሞ ድማ ዝያዳ የኽብርዎ ኾኑ ሰብ ስልጣን መንግስትኻ ተቃወምቲ ዳ ኣበይ ዘለዉ እዮም መንግስቲ ናይ ዘኽብሮ ከም ዘለዉ እኳ ዘይዝክሮም ነሱ ካድራትና ተሓስብዎን ትምነይዎን እዩ ዛዕባ መንግስትና ግና በቲ ንተቃወምቱ ዝገብሮ መልሰ ግብሪ ዝተዓብለለ እዩ ኣሜሪካ ብዓባያ ዘይስጋኣቶ መንግስቲ እሲ ኣብ ደገ ኮይኖም ጫው ብዝብሉ ተቃወምቲ ክስግእ ፅበለኻ ኣይሚሊ ሕለም ጥራይ መዓዝ ከም ትበራበሪ ትገርመኒ ዘሎ ኢሉ ኣገረመኒ እቲ ክበራበር ዝጽበዮ ዘለኹ ዓርከይ ለከ ንሱ ብወገን እውን ክበራበሪ ዝጽበየኒ ዘሎ ኣሜሪካ ዘይተስግኦ ኣብ ዓማጺት ዓለም ነበይኑ ጐብለል ኮይኑ ዝነብር መንግስቲ ተቃወምቲ ዝበሃሉ ዘይብሉ ኩሉ ህዝቡ ብሓደ ልቢ ዝውድሶ ዓይነት መንግስቲ ግና ካብ ብጋህዲ ብሕልሚ ጥራይ ዝርከብ ምዃኑ ዘኪረ መና ይሓልም ከም ዘሎ ናተይ ገምጋም ወሰድኩ ድምር ስጋታት መንግስትና ኣዝዩ ግዙፍ ስለ ዝኾነ እኳ እዩ ደሚሩ ነቲ ስጋቱ ኣሜሪካ ኢሉ ሰሚዎ መንግስትና ኩሕፅር ኣቢሉ ክንዲ ኣሜሪካ ዝኸውን ስጋት ኣለኒ እዩ ዝብለና ዘሎ ሓሲዩ ኣሜሪካ ትጸብኣንያ ዝብለና ዲኻ ትብል ዘላ ሕጂ ሰበስልጣን ኣሜሪካ ኣድህቦ ከሊኦሞ ጸሊኦሞን እገዳታት ገይሮምሉን ኾኑ እዮም ይኾኑ እዮም ትብል ኣለኻ መንስኻ ሰብ ዓለም የለኻን ማለት እዩ እገዳ ብርእሲ እገዳ እናገበሩ መንብርካ ክናስኢኖምሲ ኣሜሪካ ይፀባዕትና እንትብል ኣለኻ ከምቲ መንግስትና ገይሩ ዘቕርቦ ዓይነት
ተጻቦታት ኣይኮነን ማለት እየ እንደዝደልዮሲ መንግስቲ ኣሜሪካ ገለ ምስ ገይሩ ንኤርትራ መወረራ ከምቲ ኣብ ካልኦት ሃገራት ዝገብሮ ሕማቕ ኣጋጣሚ ኮይኑ ድማ ዝጣበቐልና ይምረኸብናን ክወረና ዳ መዓዝ ዘይፈተነ ኮይኑ ግና ተመኪቱ እቲ ብወያነ ገይሩ ዝፈተነ ወራራት ክረሲዕካ የዲኻ ኣብ ውሽጥና እቲ ኸዓ ሱሳት ፈጢሩ መንግስትና ቐልጢፉ እንተዘይረኽቦ እኳ ኣብ ውሽጥና ተቃወምትን ደገፍቲ እናበለ ፈላልዩ ሕንፍሽፍሽ ከይትወልና ሓስቡ ነይሩ ግና እዞም ናትና ረቃቕቲ እዮም ቀልጢፎም በፂሖሞ ኣብ ሕልሚ ዘሎ ሰብ ምስቲ ዝነቕሐ ከመይ ክራዳዱ ይኽእሉ ኢለ ሓሰብኩ እምበርከ ብዘይ ኣሜሪካ መንግስትና ተቃውሞ ይገጥሞ እንዲኻ ክትብል እስከ ባዕልኻ ሕስብ በሚልዮን ደደኢሊ ሳልሳይ ወራር ከመይ ዓይነት ተቃውሞታት ይልዓል ነይሩ ሓንሳብ ብተምሃሮ ዩኒቨርሲቲ ጸኒዖም ገለ ኣንስቲ ልዓኢሎም ነይሮም ዳርካ ዘይትጽበዮም ፈጺምካ ከምኡ ገብረ የሚልካ ዘይተሓስቦም ላዕለዎት ሰበ ስልጣን ኮይኖም ኣንጻር መንግስቶም ተላዒሎም ቅድሚኦም ከዓ ምሁራት ኢና ዶ ገለ ዝብሉ ክንደዮም ከታይ ዝነበሩ 11-13 ኣብኡታት እዮም ንሳቶም ከዓ ወፃኢ ኮይኖም መግለፂ ገይሮም ዋላ ናብዚ መፅኦም ነይሮም ምስ መንግስቲ ተራኺቦም ወላ እንተ ከይገበረኻ ተመሊሶም ስለዚ ሲ ኣብዚ ግዜ እዚ መንግስቲ ኣሜሪካ ብኩሉ ሸነኻት ይፈቲኑ ነይሩ እዚ መንግስቲ ግና ቀሊል ከይመስለካ ነቲ ኩሉ ተጻብኦታት ይሰጊርዎ ዝብል ንውሕ ዝበለ ጎስጓስ ከቕርበለይ ፈተወ ንጉስ ዓርከይ ዝሓተትክዎ ይመለሰለይን ከይመልሰለይ ኢለውን ኣይኮንኩን ክሓቶ ባዕሉ ንሕልንኡ ክሓትት እየ ከመላኽተሉ ፈቲነ እሞ ነዚ ኩሉ ተጻብኦታት ሰጊሩ እዩ መንግስትና ናብዚ ደረጃ ዝበፂሑ ኣላገጽ ኩሉ ንጉሰ ግና ነዚኣ ከም ላግፀይ ክወስዳ ይደለየን ወረቕኒ ያሎ ዝረሳዕክዎ ተጻብኦታት ኩሉ ግና ከምዘይነበረ በኒኑ ጠፊኡ በለኒ ብናይ ዓወት ቃና ሕጂ መንግስትና ዝቃወሞ ዘይብሉ ኮይኑ ተሪፉ ወስኽ ኩሉ ከም መወስኽታ ክወስዳ ግና ኣይፈተወን እንታይ ማለትካ እሞ ተቃወምቲ ዘይጠፍጠፍ የደለኸ ህዝቢ ኩሉ ዝድግፈ መንግስቲ እንተኾነኸ ነዚ ከም ሓጢአት ዲኻ ትወስዶ ደለኻ ህዝቢ ደጊፍዎ እንተኾይኑ እኳ ሓጢአት ኣይኮነን እዩ ነተቃወምቱ ዝሕቀቕ ምዃኑ እዩ ሓጢአት ዝኾኖ እታ ወዲት ዘረቡ ባሰውዕል
أبدا غير كودر جيلا قدميم قزعتي نسب زحقق نيرم مبر حجسي نمنقس نقيف كايلو زع السريلان حسب بسكي منقس بعلو أغيواتات تقاومتات النعان قدسي نزي قومو يحق قيس ولا لقى بجاء الكالي سيبكو هاي سمعك قال سبت سمعنا دا أغيلني تسمع معكوا انتاي مالتي مغوانو ترديوه كرم مزرابو قلت سيلت أمثني أتاسب أبزاقر تزارب كايلو زع أسرع أكل يلن ريتا غيبنا تغرب تغيرقا ملس مسانه كم زلوه ترديوه ريتا غيبنا تغرب تتوالقا سغيلكا زلن هلو لو مبال مالتا يكونن حدنتنا الزرق نزون منقسن زتسأل مدوات منقس زعنقف عين تقومو حجي تقومو بالا يكالني مسألاتنا زعوت عين تقومو قنسا سقا أمو اي منقسي مع سحشاغينو بعد أمريكا قا كم أمسي لني زعتوقا قومو سينن كوين زي قرقراز اللوها حرنت كوينو لعلة 99 ميتاويت هزب إرترا كتاغعلم كله إذا حجي كالق ملكع حيزو له منقسنا هاندرا إلو حق برسي أوجن نئيدنا نائدنا كساب النود بزي حقي كنودسي قديفنا بدحريو نتهاجر كامونان تلماميدنايو نقرات كنسب هلمس جمرنا حق برس زبهلا تأتاتيو أتشعو تأوجي حقي بزحات بنتصور زي الرأيون حصرات يوم نيرمو ناي صحف غازيت أذات انت زي كوينن راديون تلفزيونن نمنقس تحزق مخوانن تنقيرو ناي من باب لمدي بقبو أبزي عمببلاني اشتهاجر من غازيتا كيوافر تبايلو زتقمتي زمسل أبتر في جزيهم زتصحفو معوتات غازيتانياتات كنا تلعيلهم كابتغ قبروز سفقد اللهم نلعلي زرزر نايتي كقبروون كبلوون زيبو اللهم كم زبزحنا فلوتون نابت حبريتانا يمركب تسم إذن ورهز بترايوم أتبكيروم كلون بتصبوق خيد نيرو مرحا هاجر مزن غازيتاتات قال متأيق زكايدلون ناي مذكرتا سئلة تلعللون أقاتامون نيرو فولي حساب زبهال منقسنا زي فوتو نقرقنا كقلاقل جميرو منقس غقاق كم زغل كم تزبلنا ستوم زي كونا دما أبوشتون زي مسناي كم زلو بمقد زنغازيتاتات كنفلت جميرنا شعو اتهزبي حادناتي تزرقن اتزدل عماماتون يشفن نيرو اتي كمل اخ نريوز نبرنا رئيس بهرنا قنا سبون مخانو زوغ لحدم صتات مقلحم قصلو بريزيدنتنا نزز فتوي مثلا قدمنتهم زتزاربو كم قروي ناتات مسلوم أكوادا عبوشتهم حانت زيبولهم قروي ناتات بزح كيت أنحي نتي زبرت عدم تي كتفو السنة أبو تهدراو سرحيتاتو امنت أوديلنا انتنيرنا شعو أبلعلو بصوتو بزقورة سرحيت كسع خندي أدمعي مخانر إنا نصاتهم قنا بنصارو برت زغنعي نبرون برت مغنع عهد اليومن مزرعبهم أخول كويناتي نيرو نتتزاربو زغربو لناون
ተመሳሳሊ ስጉምቲ ክውሰዶም ነይርዎ። መሪሕነትና ሰብ ምዃኑ ንዝገለጹ ብምሕቃቕ ድማ መሪሕነትና ሰብ ዘይምዃኑ ርኢና። ካብ ሽዑ ጀሚርና ኸዓ ሓደ ከም መልኣኽ ክንሪኦን ክንቅድሶን ወይ ድማ ከም ሰይጣን ክንፈርሆ ምርጫ ተዋሂብና።